ንነባሪ ሰላም ዝቃለስ ገድሊ፣ ክትጎብጡ ትብገሱ ብሓይሊ። ብድሆ፣ ብድሆ፣ ንዝመጽእ ወራር ቅልጽመይ እንሆ። የራግፎ ነፈርቲ፣ ይኾምርዎ ኣጽዋር። ዘልኣለመይ ክጠዓስ ሕማቕ ኣይፈትዎን እየ። ሕጂ ደፊረ ሓደ ነገር ፈቲነ እንድሕር ተጣዒሰ ግን ይመሃር ኣለኹ። ቀያሕቲ ዕምባባ፣ ባህሊ ልምድን ሰውራዊ ትምህርቲ። ሕጂ እሱ እንታይ ንዓይ ይኾነኒ፣ ከምዚ ሓይሊ ይረክብ። እቲኣ ቪዥን ከኣ ሓንቲ መዓልቲ ኣላ፣ እዚ ድሕሬና ገዲፍናዮ ኣብ ዓድና ከም ንምለስ እያ። ዜጋኺ እየ፣ ዜጋኺ፣ ዜጋኺ ኣንቲ መሬት፣ ቃንዛን ዋዛን ምሳኺ ሕልፊ ኣለዎ ብእውነት። ዋኺ ልበይ ደቢሰ፣ ንብዓት ዓይነይ ዘፊፉ፣ ኣስታሊለ ከበደ ሳላቶም ዝሓለፉ። ዜጋኺ እየ፣ ዜጋኺ፣ ዜጋኺ ኣንቲ መሬት፣ ቃንዛን ዋዛን ምሳኺ ሕልፊ ኣለዎ ብእውነት። ጓሂ ልበይ ደቢሰ፣ ንብዓት ዓይነይ ዘፊፉ፣ ኣስታሊለ ክብል ሳላቶም ዝሓለፉ። ድሮ ከምቲ ኩላና ፈሊጥናዮ ዘለና፣ ኣብዚ ተረኺብናሉ ዘለና ስነ ስርዓት መመረቕታ መጽሓፍ ኣነ እየ እትብል መጽሓፍ መመረቕታ ንምክያድ እዩ። እዛ መጽሓፍ ብብስራት ተስፋይ ነጋሲ ቅድሚ 3 ዓመታት እያ ኣብ ጀርመን ብቋንቋ ጀርመን ተጻሒፋ። ናብ ትግርኛ ድማ ብኢንጂነር ጸጋይ ተኽለሚካኤል ተተርጒማ ኣላ። ንሓጺር ሌላ ዝኣክል፣ ብስራት ተስፋይ ነጋሲ ኣብ ኣስመራ ተወሊዳ ገና ንእሽቶ እንከላ'ያ ንስደት ኣምሪሓ። ብስራት ደራሲት፣ ፋሽን ዲዛይነር፣ ሓላፊት ናይ ፋሽን ዲፓርትመንት ኣብ ቤተ መዘክር ሃምቡርግ ጀርመን እያ። እዛ መጽሓፍ ካብ ግዜ ቁልዕነታ ንዝነበረ ስደት ክሳብ ጀርመን እትኸይድን ህይወት እትምስርትን ንዝተሓልፈ ብድሆታት ስደት፣ ምምዝባልን መንነትን ዝተኣሳሰረ እዩ። ብስራት ኤርትራ ኣብ መግዛእትን ህውከትን ስርዓታት ኢትዮጵያ ኣብ ዝነበረትሉ እዋን እያ ተወሊዳ። ኣብ ከተማ ተወዲቡ ዝሰርሕ ዝነበረ ኣቦኣ፣ ኣብ ዝርዝር ኣስማት ናይ ዝቕተሉ ብስርዓት ኢትዮጵያ ዝድለዩ ዝነበሩ ሰባት ሰፈረ እሞ፣ እታ ስድራ ቤት ካብዚ ንምምላጥ ንበዳህን ጽንኩርን ናይ 2 ዓመት ጉዕዞ ናብ ስደት ተበገሰት። እዚ ንብስራት ቀሊል ኣይነበረን። ካብ መበቆልካ ምርሓቕ ክሳብ ዝኸይድ ስምዒት ነይርዎ እዩ። ብስራት ፋሽን ዲዛይን እያ ኣጽኒዓ። በዛ ኣቢላ ድማ ነቲ ዘጋጠማ ብድሆታት ናብ ሓይልን ፈጠራውነትን ክትቅይሮ ክኢላ እያ። ብስራት ዋና ናይቲ ነጋሲ ዝተሰምየ ብዓለም ደረጃ ተፈላጥነት ዘለዎ ብራንድ እያ። ንመንነታን መበቆላን ዘንጸባርቕ ትሕዝቶ ድማ ኣለዎ። ብዘይካዚ፣ ኣብ 2016 ምስ ስድራ ቤታን ገለ መሓዙታን ብምዃን ንስነ ጥበበኛታት ዕድል ንምፍጣር ብዝብል ዕላማ ኤምባሲ መስሪታ፣ ምስ ካልኦት ባህልታት ክትላለን ንፈጠራውነታ ከተተኣሳስሮን ክኢላ እያ። ኣብዛ ሎሚ ምሸት እትምረቕ ዘላ መጽሓፍ፣ ንታሪኽ ኤርትራ፣ ስደት፣ ተመክሮ ኲናት ኣብ ግዜ ንእስነት፣ ንህይወት ጀርመን፣ ፋሽን፣ ፍቕሪ ኣተኣሳሲራ፣ ዛንታኣን ዛንታ ስድራኣን ኣነ እየ ብዝብል ኣርእስቲ ብምሃብ ናብ መጽሓፍ ኣብቂዓቶ ኣላ። እንቋዕ ሓጎሰኪ ብስራት። ካብዚ ብምቕጻል ኣብታ መጽሓፍ ንዘለዎ ጦብላሕታ ዘካፍለና ዶክተር ጸጋይ ሜድን ካብ ኮሚሽን ባህልን ስፖርትን እዩ። ንዶክተር ጸጋይ ሜድን ብኽብሪ ናብ መድረኽ እዕድም። የቐንየለይ። ናብዚ ቀጺሉ ዝቐርብ ዳህሳሳዊ ጽሑፍ ቅድሚ ምእታወይ፣ ብመጀመርያ ንደራሲት መጽሓፍ ብስራት ተስፋይ ገብረስላሰ ነጋሲ ምስ ስድራ ቤታ እንቋዕ ናብ ትፈትውዮ ሃገርክን ትናፍቕዮ ሕብረተሰብክን ብሰላም መጻኺ ክብል ይፈቱ። ቀጺለ እንቋዕ ፍረ ነዊሕ ጻዕርኺ ረኣኺ። ብተወሳኺ ንተመርጓሚ እዚ መጽሓፍ ኢንጂነር ጸጋይ ተኽለሚካኤል እውን ስለ ተበገስኡን ውሕሉል ሞያዊ ኣበርክቶኡን ክብ ዝበለ ምስጋና ይብጻሕዮ። ብሓፈሻ ንኹሎም ስድራ ቤትን ፈተውትን ኣካል እዚ ታሪኽ ኢኹም እሞ እንቋዕ ኣብ ምምራቕ እዚ መጽሓፍ ኣብቅዓኩም ይብል። ሓጺር ትንተና መጽሓፍ ኣነ እየ። ትሕዝቶን ተመስጦን መጽሓፍ። ፍልዩነት እዚ መጽሓፍ ካብ ኣርእስቱ እዩ ዝጅምር። ደራሲት ኣነ ክትብል እንከላ፣ ኣካል ናይቲ ህዝቢ ኤርትራ ንሱ ንምዃን ዘሕለፎ ጉዕዞ ቃልሲ፣ መስገደልን ግፍዕን ብምዃኑ፣ ኣብ ምኹላዕ ኤርትራዊ መንነትን ምህናጽ ርእሰ ምትእምማን፣ ኒሕ፣ ሓቦን ኣብ መቓን ቃልሲ ንናጽነት ኤርትራን ህዝባን ፍሉይ ኩርናዕ እዩ። ትሕዝቶ መጽሓፍ ኣነ፣ ደራሲት ኣብ ዕሸል ዕድሚኣ ካብ ድርኩኺት ቤታ ከተማ ኣስመራ ጀሚራ ናብ ሱዳን ኤውሮጳን ከም እንደገና ናብ ሓራ መሬት ኤርትራ ሳሕል ዝዝርጋሕ ጉዕዞ ታሪኽ ዝሓዘለን ዕሸል ዕድሚኣ ምስ ኣስካሕካሒ ተመክሮታት መግዛእቲ፣ ስደትን ገድሊ ኤርትራን ተፋጢጡን ተዋሲቡን ከም ወርቂ ብሓዊ ተፈቲና ንጽባሕ እትጥምት ኤርትራዊት ኮይና ክትወጽእ ዘኽኣለ ትሕዝቶ ይውንን። ምዕራፋት እዚ መጽሓፍ ንጉዕዞ ታሪኽ ደራሲት ብቕድመ ተኸተል ክትስዕቦ ዝቕስብ ኮይኑ፣ ዋሕዚ ትረኽኡ ተዘክሮታት ደራሲት ምስ ባህሪ ዘለዋ ምትእስሳር፣ ተምሳጥን ከምኡውን ንዝሓለፈቶም ኣከባቢታት ዘላልን ንባህላውን ታሪኻውን ትሕዝቶታት ሕብረተሰባት ብኣንክሮ ዝትንትን ብምዃኑ፣ ካብ ኢድካ ክትፈልዮ ዘይትኽእል መጽሓፍ ይኾነካ። ተራ ወላዲ ኣቶ ተስፋይ ገብረስላሰ ነጋስን ወይዘሮ ኢለን ተኽለን ኣብቲ መሪር ናይ መግዛእትን ስደትን መድረኽ ኣብ ናብዮት ምምእዛን ደራሲት ብስራትን ስድራ ቤታን ዝኸፈልዎ ዋጋ ሚዛኑ ግዙፍ ምንባሩ ክትርዳእ ኣይትጽገምን። እዚ መጽሓፍ ንኽብሮምን ኣበርክቶኦም መዘከርታ ክኾነላ ምውሳና እውን ንፍሉይ ተረኦም ኣብ ጉዕዞ ታሪኽ ህይወታ፣ ህይወት ስድራ ቤታን ዘጉልሕ እዩ። ስድራ ቤት ደራሲት ኲኖ ዝነበሮም ስድራ ቤታዊ ሓላፍነት ኣብ ምስጢራውን ኮማውን ንጥፈታት ገድሊ ዘበርክትዎ ኣበርክቶን ዝኸፈልዎ መስዋእትን ምስቲ ኣብ ውሉዳቶም ዘስረጽዎ ሃገራውነትን ዘሰጋገርዎ ክብርታትን ተደማሚሩ ኣብነታውያን እዮም። ከም ዝበዝሐ ኤርትራዊ ስድራ ዝነበሮም ናብራ ራሕሪሖም ካብ ማሙቕ ገዝኦም ሃገሮም ተሰዲዶም ኣብ ዘይፈልጥዎ ሕብረተሰብን ሃገርን ምስ ናብራ ተፋጢጦም ኣብ መዓልታዊ ህይወቶም ከይሰልከዩ ብኣንጻሩ ምስ ገድሊ ኤርትራ ዝነበሮም ርክብን ምትሕብባርን ከየቋረጹ ብባህልን ታሪኽን ህዝቦምን ሃገሮምን ሕቡናት ኣነ ዝብሉ ውሉዳት ክኹስኩሱ ምኽኣሎም ዝዓበየ ሞሳ ይግብኦም። ስድራ ቤት ተስፋይ ገብረስላሰ ነጋሲ ድሕሪ ነዊሕ ትጽቢት ናብ ሓድሽ ዓለምን ሕብረተሰብን ኣብ ዝተጸንበርሉ ኣቶ ተስፋይ ነጋሲ ዘሕለፎ ናይ ናፍቖትን ሻቕሎትን ዓመታት ከምኡውን ወይዘሮ ኢለን ተኽለ ዘሕለፈቶ መሪር ሓላፍነታዊ ናብራን ቀሊል ከም ዘይነበረ እቲ ኣብ መዕርፎ ነፈርቲ ሃኖቨር ዝነበረ ኣጋጣሚ ዓቢ ምስክር እዩ። ደራሲት ኣብ ልዕሊ ወላዲኣ ዝነበራ ናፍቖትን ፍቕርን ኣዝዩ ብምዝያዱ ምስሉ ሃሲስዋ ኣብዚ መጽሓፍ ዘይልለ ኣቦ ብምባል ኣብ ሻምናይ ምዕራፍ ካብ ገጽ 48 ክሳብ 52 ኣዘንትያቶ ኣላ። ደራሲት ኣብዚ ምዕራፍ ምስ ኣቦኣን ኣዲኣን ዘለዋ ቅርበትን ፍቕርን ኣመልኪታ፣ ህድኣትን ርእሰ ምትእምማን ክህልወኒ ዝሓገዘኒ እንተሎ፣ ኣእዳው ኣቦይን ሰሓቕ ኣደይን ምዃኑ ብርግጽ ምበልኩ ብምባል ትገልጽ። ስድራ ቤት ደራሲት ኣብቲ ናብ ሱዳን ዝተሰደዱሉ እዋን፣ ደራሲት ንወላዲታ ወይዘሮ ኢለን ተኽለ ኣብ ገጽ 39፣ ኣደይ ጓል 28 ዓመት ጥራይ እያ ነይራ። በይና ብዘይ በዓል ቤታ፣ ብዘይ ስድራ፣ ብዘይ ናይ ብሓቂ ኣዕሩኽ፣ በቃ ምስ ኣርባዕተ ደቃ ቋንቋኦም ዘይትርዳእ ኣብ ዓዲ ጓና ድሕሪ ምባል፣ ንሕና ቆልዑ ኬስ ተባሃልናሉ፣ ተጸጊማ ከይነብዐት፣ ሓሪቓ ከየስተንተነት፣ ብኹነታት ናብ መነባብሮ ከየማረረት፣ ኩሉ ብዓቕሊ ትሰግሮ ነበረት። ነቲ ዝኸፍአ ህይወት ስደት ብድሙቕ ፍሽኽታ ተሕልፎ ነበረት ብምባል ትገልጻ። ደራሲት ንዓቢ ሓዋ ያረድ ተስፋይ ኣብ ሱዳን ወዲ 10 ዓመት ኣብ ዝነበረሉ እዋን ፖለቲካዊ ሃገር ክፈልጥን ክርዳእን ዝገብሮ ዝነበረ ምንቅስቓሳት ዝነበሮ ህንጡይነትን ብምግላጽ ቅልጡፍን በዓል ርእሰ ምትእምማን ብምባል ትዝክሮ። ደራሲት ካብ ደቂ ሸሓይ ክሳብ ሱዳን ኣብ ዕሸል ዕድሚኣ ዘሕለፈቶ መድረኽ ህይወትን ጉዕዞ ናብ ስደትን ክንዲ ምንታይ በዳሂ ምንባሩን ነቲ ድሒራ ዝተረድኣቶን ኣብ ውሽጣ ተኸዲኑ ዝነበረን ሓይላን ክእለታን ክትርዳእ ዋዕሮ ገዛእ ርእሳ ክትከውን ባይታ ዝፈጠረን ዘኽኣለን ብዙሕ ሕብሪ ዝነበሮ መድረኽ እዩ። ገረብ ደራሲት ከም ተምሳል ሃገራ ኣብ ትሕቲኣ ተጽልል፣ ኣብ ጨናፍራ ትለህን ኣብ ሕቑፋ ኣቑሑፉ ጉንዳ ትማሙቕን ጥራይ ዘይኮነ፣ ምስኣ ትገብሮ ዝነበረት ዝርርብ ምስቲ ኩሉ ኤርትራዊ ገረቡ ክረክብን ኣብ ጽላል ሰላማ ክነብርን ዝትምነዮ ዝነበረ ህንጡይነትን ቃልስን የመሳስሎ። ደራሲት ኣብ ሃገረ ጀርመን ከተማታት ሃኖቨርን ሃምቦርግን ምስ ባህሊ፣ ቋንቋን ሕብረተሰብን ንምልላይን ንምንባርን ዘሕለፈቶ ገድሊ ከቢድ ምንባሩ ክትርዳእ ኣየጸግምን። ብሰንኪ ሕብሪ ቆርበታ ኣብ ልዕሊኣ ዘጋጥም ዝነበረ ዕለታዊ ብድሆታት ቀሊል ከም ዘይነበረ ካብ ምዕራፍ 9 ክሳብ ምዕራፍ 14 ኣነ ቡናዊት እየ፣ ሕብሪ ኣልቦ ሓሳባት፣ ዋዕሮ ገዛእ ርእሳ፣ ልቦናን ዕድመን፣ ትብዓት ዘይብሉ ሕርቃን ብዝብል ኣርእስታት ብሰፊሑ ተተንቲኑ ኣሎ። ምስ ግዜ፣ ምስ ምድላብ ልቦና፣ ምውሳኽ ዕድመ፣ ምርዳእ ቋንቋን ልምድን ሕብረተሰብ ኤውሮጳን ብፍላይ ቋንቋ ጀርመን ኣብ ኣካዳሚ ዘርኣየቶ ተወዳዳርነት ኣብ ርእሳ እትኣምን ብስልቲ መንእሰይ ክትከውን በቒዓ እያ። ድሕሪ ነዊሕ ቃልስን ጻዕርን ጸሊም ሓይሊ እዩ፣ ብላክ ኢዝ ኩል ዝብሉን ዝኣምኑን ጸለውቲ ክትላለ ብምብቅዓ፣ ንነዊሕ እዋን ንበይና ዝሳቐያ ሕቶ ዓሌትነት ሕማም ምዃኑ ኣስተብሃለት። ደራሲት ከም መንእሰይ ኣብ ዲያስፖራ ኢዳ ዝሓወሰትሉ ኮማዊ ንጥፈታት ምስ ገድሊ ኤርትራን ህዝባን ዝያዳ ርክብ ክትምስርትን ጸኒሓ እውን ምስ ብጾታ ናብ ሓራ መሬት ኤርትራ ብምብጻሕ ኣበርክቶ ክትገብርን ሓጋዚ እዩ ነይሩ። ደራሲት ኣብቲ ምልሶት ናብ መጻኢ ዝብል ምዕራፍ ኣብ ሓራ መሬት ኤርትራ ዝተዓዘበቶ መስተንክራዊ ናብራ ገድሊ፣ ራኢ ተጋደልቲ ንዘይተርፍ ናጽነት፣ ፍቕሪ፣ መስዋእቲ፣ ተባላሓትነትን ንጥፈታት ስነ ጥበብ ሰውራን ኣብ ታሪኽ ጉዕዞ ህይወታ ፍሉይ ቦታ ነይርዎ። ኣብ መደ ኤርትራ ዝቐሰመቶ ግብራዊ ተመክሮ፣ ለበዋ ተጋደልትን ምስ ሃገራን ህዝባን ዘለዋ ፍቕርን ሕድርን ከተጽንዕን ኣብ መጻኢት ኤርትራ ከኣ ከም ኩሉ ኤርትራዊ መብጽዓ ክትገብር ቃል ከም ትኣቱ ገይርዋ እዩ። በቲ እትፈትዎ ወላዲኣ ናጽነት ኤርትራ ምስ ተበሰረት፣ ስምዒታ ተሓዋዊሱ፣ ድሌታ ጥራይ ዘይኮነ ነይሩ፣ ከምቲ ኣብ ገጽ 137 ኣብ ሰላም ዝብል ምዕራፍ ሰፊሩ ዘሎ፣ ንዘንብብ ድሌትን ሃንቀውታን ሰላም ብስራት ኣብ ኣዒንታ እውን ይረአ ነይሩ እዩ። ከም መብጽዓኣ፣ ምስ ስድራ ቤታ ናብ ሕሉፍን መበቆላን ብምምላስ፣ ነቲ ኣብ ጎቦታት ሳሕል ዝሰምዓቶ ዘይከውን ዝመስል ራእይ ናጽነት ኤርትራ ክትምስክርን ክትጽምብልን በቕዐት። ድሕሪ ናጽነት፣ ኣብ ኤውሮጳ ድሕሪ ምምላስ፣ ንሞያዊ ዕብየታ ዝሕግዛ ትምህርቲ ክትቀስም ኣብ ከተማታት ሉቤክ ዘሕለፈቶ ቅልስ፣ ኣብ መደባት ልምዓት ሓዳስ ኤርትራ ግቡኣ ከተበርክት ክሕግዛ ብምባል ዝጀመረቶ ትምህርቲ ስነ ህንጻ፣ ንጽኑዕ ኪዳን መብጽዓኣ ምስ ሃገራ ዝምስክር እዩ ነይሩ። ኣብ መወዳእታ፣ ብስራት ነብሳ ኣሚና፣ ንውሽጣዊ ዓቕማን ድሌታን ኣወሃሂዳ፣ ኪኖ ቋንቋ ልሳና ብቋንቋ ፋስን መዲራ። ኣብ ጉዕዞ ታሪኽ ህይወታ ዘሕለፈቶ ቃልሲ ህይወት ናብ ዘተኣማምን ውሑስን መድረኽ ኣብጺሓቶ። ከምቲ ኣብ ገጽ 190 ኣይስላንዳዊ ናይ ፋሽን ጋዜጠኛ ኦረል ዝበሎ፣ ናይ ብሓቂ ኤርትራዊት ተቓላሲት። ሓያል ጎኒ መጽሓፍ። ኣዘናትዋ ዛንታ እዚ መጽሓፍ ምስ ሃብታም ዋሕዚ ሓሳባት ተሰንዩ፣ ሓደ ካብ ቀንድን መሳጥን ጥበብ ስራሕ ይገብሮ። ዝርዝራዊ ተዘክሮታት ደራሲት፣ ተምሳጥን ኣጋጣሚታትን ጉዕዞ ታሪኻን ብዘይበታተኽ መገዲ ቀሪቡ ኣሎ። ኣብዚ መስርሕ ኣዘናትዋ ጀሚሩ ዘይብተኽን ዝጉሰን ወይ ዝጉሰ ዛንታ ወይ ጠባይ ኣየጋጥምን። ውሕሉል ኣጠቓቕማ ቋንቋ። ቋንቋ እዚ መጽሓፍ ነዊሕ ምሉእ ሓሳብ ዘየዘውትር፣ ስሩዕ ስርዓተ ነጥብን ኣመራርጻ ቃላትን ዘካተተን ኮይኑ፣ ንኣንባቢ ብዝስሕብ ኣገባብ ቀሪቡ ኣሎ። ኣብ ገጽ 11 ክሳብ ገጽ 13 ካብ ከባቢ 1400 ዓመት ክሳብ 1977 ዝዝርጋሕ ንጥንታዊ ታሪኽ መግዛእትን ምጅማር ብረታዊ ቃልሲ ህዝቢ ኤርትራን ዝገልጽ ተጸሚቑ ቀሪቡ ዘሎ ትሕዝቶን ንሚዛን ታሪኽ እዚ መጽሓፍ ዝድርዕ እዩ። ንድፊ ገበር ምስ ሞያ ደራሲ ዝሳነ ጥራይ ዘይኮነ፣ ኣብቲ ነዊሕ ናይ ጉዕዞ ታሪኻ ዝተሃንጸ ተመስጦ፣ ዝተሓላለኸ ስምዒታት፣ ተመክሮታትን ርእሰ ተኣማንነትን ደራሲት ዝውክል ይመስል። ንኣሽቱ ሃጓፋት መጽሓፍ። ስሕት ኢሉ ዘጓንፈካ ተርእዮ ጌጋታት ቃላት ኣብ ገጽ 42፣ 54፣ 110፣ 114፣ 128፣ 150፣ 157 ወዘተ ንምእራሙ ዝሕግዝ ምጥቃሱ እኳ እንተመረጽኩ፣ ኣብ ንባብ ዝፈጥሮ ጸገም ግን ኣይተራእየንን። ኣብዚ መጽሓፍ ምሕራር ከተማ ናቕፋ ኣብ ወርሒ ጥሪ 1977 ተባሂሉ ኣብ ገጽ 114 ሰፊሩ ዘሎ ብኣሕተምቲ ሕድሪ ኣብ 2017 ዓመተ ምህረት ዝተሓትመ መጽሓፍ ናቕፋ ከም መወከሲ እንተወሲድና፣ ምሕራር ከተማ ናቕፋ ብ22 መጋቢት 1977 ምዃኑ ክንርዳእ ንኽእል። በዚ ኣጋጣሚ መኣረምታ ክግበረሉ የዘኻኽር። ኣበርክቶ ተርጓማይ ኢንጂነር ጸጋይ ተኽለሚካኤል። ብቋንቋ ጀርመን ዝተጻሕፈ መበቆላዊ መጽሓፍ ኣነየ ብምንባብን ብዕምቆት ብምርዳእን ናብ ቋንቋ ትግርኛ ብምትርጓም ግቡእ ቅጥዒ ዘትሓዘን ዘርትዐን ብሕጽር ዝበለ ብውሕሉል ቋንቋን ኣቀራርባን ኣብ ኢድና ክበጽሕ ዝገበረ ኢንጂነር ጸጋይ ልዑል ምስጋና ይግብኦ። ኣብ መደምደምታ፣ ጉዕዞ ታሪኽ ደራሲት ነዚ ሕጂ ወኒናቶ ዘላ ምትእምማን፣ ፖለቲካዊ ብስለት፣ ሕቡን መንነት፣ ሞያዊ ብሉጽነትን ወኒና ንሳ ክትከውን ዝኸኣለ ፍሉይ ጉዕዞ ታሪኽ ኣበርኪታትልና ኣላ እሞ ኣገናዕ ንበላ። ደራሲት ድሕርቲ በብግዜኡ ዝተሳሕለ ውህሉል ተመክሮ ጉዕዞ ህይወታ ኣብዚ ናይ ዓብለልን ገብትን መድረኽ ዓለምና ኣነ ትብለና ኣላ እሞ እወ ንሕና ኢና ብምባል ንሓበና ንሕበሮ። ደጊመ ንደራሲ እዚ መጽሓፍ ብስራት ተስፋይ ገብረስላሰ ነጋሲ፣ ተርጓሚ ኢንጂነር ጸጋይ ተኽለሚካኤል ገብረህይወትን ስድራ ቤትን እንቋዕ ሓጎሰኩም እንዳበልኩ፣ ኣብ ሃገራን ምስ ሕብረተሰባን ሰናይ ናይ ዕረፍቲ ግዜ እንዳተመነኹ፣ ንኣፍቀርቲ መጽሓፍ ሰናይ ንባብ ይብል። የቐንየለይ። ዓወት ንሓፋሽ። ነመስግነካ ዶክተር ጸጋይ። ካብዚ ቀጺልና ተሰሪዑ ዘሎ መደብ ነታ መጽሓፍ ዝተርጎመ ኢንጂነር ጸጋይ ብኽብሪ ናብ መድረኽ ዕድም። ነታ መጽሓፍ ስለምንታይ ክትርጉማ ከም ዝወሰነ፣ ንምትርጓማ ዝተሓልፈ መስርሕ ከመይ ይመስል ነይሩ ከካፍለና እዩ። ብኽብሪ ዕድመኩም። ዳርጋ መብዛሕትኹም እኳ ትፈልጡኒ ትኾኑ ኢኹም። በጋጣሚ ብዘን መድረኽ እዚአን ክልተ ሰለስተ ግዜ ደይበ ነይረ እየ። እሞ ብቐዳምነት ብስራት እንቋዕ ናብዚ ኣብቅዓኪ፣ እንቋዕ ሓጎሰኪ። ወይዘሮ ኢለን ኣሕዋትኪ ምስ ቤተሰብኪ እንቋዕ ናብዚ ኣብቅዓኩም እብል። ኣጋጣሚ ኮይኑ እዛ መጽሓፍ እዚኣ ትርጉማ ዝሃበኒ ኣምባሳደር ዘመደ ተኽለ እዩ። እቲ ኣጋጣሚ ድማ እንታይ ነይራ፣ ብኻልእ ጉዳይ ምስ ከድኮ ከምዚኣ ዝኣምሰለት መጽሓፍ ወፂኣ ኣላ እሞ ኣንብባ ኢሉኒ። ኣብታ ገዛ ከይደ ኣንቢበያ። ቅድሚ ሕጂ እውን ገሊጸልኩም ነይረ ክኸውን ይኽእል እየ፣ ግን ደሓን ሕጽር ኣቢለ ነቶም ሓደሽቲ ክገልጸሎም። ኣጋጣሚ ግን ኣይንበብኳን። ምኽንያቱ እታ ሰዓት እቲኣ ሓንቲ መጽሓፍ ሓዳሽ ዝሰርሕ ስለ ዝነበርኩ፣ ዝተለውየት ሴፍ ትብል። ሓደ ለይቲ ግን ኣጋጣሚ ኮይኑ ደኺመ ስለ ዝነበርኩ፣ እስኪ እዛ ኣምባሳደር ዝሃበኒ መጽሓፍ ሲ ክሪኣ ኢለ ገንጺለያ። ካብቲ መጀመርያ እውን ኣይረኣኹዋን። ኣብቲ ፍርቂ እትው ኢለ ሓንቲ ፓራግራፍ፣ ሓንቲ ኣርእስቲ ምስ ኣንበብኩ፣ እንታይ ደኣ እዩ ዝፈልጦ ኮይኑ ተሰሚዕኒ እዚ ነገር ኢለ ይቕጽላ፣ ቅጽላ። ዳሕራይ ከም ብሓድሽ ናብ ቅድሚት ተመሊሰ። ኣብታ ቅድሚት ኣንብብ ምስ ኣበልኳ ግን ሓንቲ ብ1978 ዝፈልጣ ቤተሰብ ኣብ ገዛኣ ከይደ ሻሂ ዝሰተኹ ኮይና ረኺበያ። እሳ ከኣኒ እንዳ ኣቶ ተስፋይ ነጋሲ እያ ነይራ። ሰንቢደ እየ ናይ ብሓቂ። ምኽንያቱስ ቀዲመ ዘይረኣኹዋ፣ ቀዲመ ንምንታይ ዘየንበብኩዋ ገለ ኢለ። ንስድራ ቤት ኣቶ ተስፋይ ብ1979 መጀመርያ ክኸውን ይኽእል እዩ፣ ኣብ ጥሪ ከባቢ እዩ ክኸውን ዝኽእል። ኣጋጣሚ ሽዕኡ ባዛር ነይርና ኣብ ኤርላንገን ተባህለ ከተማ። እግሪ መገድና ክንከይድ ከለና ናብታ ገዛ ተዓሊና። ሽዑ ነታ ስእሊ ምስ ረኣኹዋ ግን ነዛ መንእሰይ ጓል ኣንስተይቲ ሽዑ ጓል 8 ዓመት፣ ጓል 9 ዓመት ኣቢላ እያ ነይራ ትኸውን፣ ሽዑ ዝረኣኹዋ እያ። ብስራት ምዃና ምስ ፈለጥኩ ሽዑ ድሕር ኣይበልኩን ነታ መጽሓፍ እቲኣ ክትርጉማ ማለት እዩ። እታ መጽሓፍ ክትርጉማ ከለኹ ንብስራት ኢለ ኣይኮንኩን ተርጒመያ። እንታይ ደኣኒ ከም ብስራት ብዙሓት ደቂ ኣንስትዮ ኣለዋ፣ ከም ብስራት ብዙሓት ደቂ ተባዕትዮ ኣለዉ ኣብ ወጻእ ኣብ ስደት፣ ካብ ስደት ናብ ሲኦ ዝበጽሑ ማለት ማናጀራት፣ ኣካየድቲ ስራሓት፣ ተመራመርቲ፣ ከምኡ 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 መዓት መንእሰያት ኣለዉና። ስለዚ ብስራት ነዞም ሰባት እዚኣቶም ኣብነት እያ። እንታይ ማለት እዩ? ብስራት መጽሓፋ ምስ ጸሓፈት ብዙሓት ኤርትራውያን ኣለዉ ኸኣ ከምኡ ዓይነት መጽሓፍቲ ክጽሕፉ ይኽእሉ እዮም ኢለ ይኣምን ማለት እዩ። ስለ ዝኾነ ድማኒ ነቲ ድሒሩ ዝተሰደ መንእሰይ እዛ መጽሓፍ እዚኣ ኣበርክቶ ገይረሉ ማለት እዩ። እንታይ ማለት እዩ? እቲ ሕጂ እውን ተሰዲዱ ዘሎ ንእሽቶ መንእሰይ ኣብ ካልእ ደረጃ ክበጽሕ ከም ዝኽእልን ጽባሕ ንግሆ ናቱ ባዮግራፊ ክጽሕፍ ከም ዝኽእል ምእንቲ ንነብሱ ትብዓት ክሓድሮ ንምባል ማለት እዩ። እዛ መጽሓፍ ክትርጉማ ክጅምር ከለኹ ሽዑ ምስ ኣምባሳደር ቁሩብ ኢና ተዘራሪብና፣ ግን ምስ ብስራት ክዘራረብ ኣለኹ ኢለ ምስ ከድኩ ንሃምቦርግ፣ ኣብ 2023 ምዃኑ እዩ፣ ልክዕ ኣርምንኺ፣ እቱ ምስ በልኩ እየ ከይደያ ኣብ ሳልሰይቲ መዓልተይ። ብስራት ቀዲማ ሰሚዓታ ጸኒሓ ክትትርጎም ናብ ትግርኛ። ዳሕራይ ምጽእ ኢለ ኣብታ ተራኸብናያ ካፈ እያ ነይራ፣ ትረኽብ ምስ ኣበልና፣ ዝነበዐቶ ንብዓት ሎም መዓልቲ ሎሚ ኮይና እያ ትስምዓኒ ዘላ፣ ኣዝያ ነቢዓ። ምኽንያቱ ኣብ ኣእምሮኣ ዘይነበረ ክኸውን ይኽእል እዩ፣ ከምቲ ዝበለቶ ማለት እዩ። ናብ ትግርኛ ትርጎም ኢላ እውን ኣይሓሰበታን ነይራ። ኮይኑ ድማ ሎሚ ተተርጒማስ ኣብ ኢዳ በጺሓ ኣላ። ደጊመ እንቋዕ ሓጎሰኪ እብለኪ። ብዛዕባ ብስራት ቁሩብ ክዛረብ እንድሕር ደኣ ኮይነ፣ እዛ መጽሓፍ ምስ ኣንበብኳ፣ እታ ጓል 8 ዓመት ብስራት እያ ትረኣየኒ ኩሉ ግዜ። ክትርጉማ ከለኹ ኩሉ ግዜ ንዓኣ ትረኣየኒ። ንምንታይ እንተበልኩ፣ ኣብታ 8 ዓመት ዕድሚኣ ተማሃሪት ኮይና ስዊም ፑል ክትከይድ ወይ ድማ ንምሕምባስ ክትከይድ ከላ፣ እታ ጸላም ሽራጥ ደላታ ጻዕዳ ክዳን፣ መሐንበሲታ ገይራ ምስ ከደት፣ ናብቲ ማይ ከይትኣቱ ፕሮቴስት ገይሮም እቶም ተማሃሮ። እሳ እንድሕር ደኣ ኣትያስ ንሕና ኣይንሕምብስን ኢና ኢሎም። ዝገርም እዩ። እቲ መእረምታ ግን ካብቶም መምሃራን ኣይተዋህበን። እንታይ ደኣ ንብስራት ኣጸጊዐን ኣብቲ መንደቕ። ሕጂ ሎሚ ክሪኣ ከለኹ ንብስራት፣ ወይ ድማ ሽዑ ምስ ረኣኹዋ ከይደ ምስ ረኸብኩዋ፣ ካብ ተሓጎሰኒ ነገር እንድሕር ደኣ ኣሎ ኮይኑ፣ ነቶም ንዓኣ ከምኡ ዝገበሩዋ ትማሊ፣ ሎሚ ኣካያዲት ስራሕ ናይ ፋሽን ዲዛይነር ኮይና፣ ሓንቲ ዕውትቲ ኮይና ክርእይዋ ከለዉ፣ እንታይ ኮን ይብሉ ይኾኑ ይብል እሞኒ፣ በዚኣ መደረይ ክዛዝም። የቐንየለይ፣ ክብረት ሃበለይ። ንደራሲት ብስራት ተስፋይ ነጋሲ ብኽብሪ ናብ መድረኽ እዕድማ። መድረኽ ንሰሰን ዓንደሚካኤል ክሓድገላ እዩ። ብስራት ሓፍተይ፣ ደጊመ ድሮ ተባሂሉ እዩ፣ ግን ካብ ወገነይ እንኳዕ ዓድኺ ብሰላም ኣእተወኪ፣ እንኳዕ ኣብ ከምዚ መድረኽ ኣብጽሓኪ። Congratulations። Thank you። የቐንየለይ። ኣብዚ መጺአ ምሳኹም፣ ምሳኽን፣ ኣዴታተይ፣ ኣቦታተይ፣ የሕዋተይ፣ መጽሓፍ ጽሒፈ ከመርቕ ክሓልሞ ሕልሚ ከማን ክሓልሞ ኣይከኣልኩን። ካብ ሕልሚ ንላዕሊ እዩ ኮይኑ ዝስምዓኒ ዘሎ። ሕጂስ እቲ ሓጎሰይ መጠን የብሉን። የቐንየለይ። ንዓና እውን ከምዚ ኢልና ከነመርቖ ወሰን የብሉን እውን ሓጎስና። ሕጂ እቲ መብዛሕትኡ እቲ መግለጺታት ተገይሩ እንድዩ። ኣነ እየ፣ ኣነ እየ ሓያል ዝኾነ ስቴትመንት እዩ። እዚኣ መጽሓፍ ክትጸሓፍ ከላ፣ ኣብ ከምዚ ኣብዚ ባነር ትርእይዎ ዘለኹም፣ ኣብቲ ቅድሚ መጽሓፍ እውን ኣሎ፣ ሓደ ሸውዓተ ፍሉያት ቃላት ኣለዋ። ሕጂ ቁሩብተይ እውን ንዕኦም መርኣያ መረዳእታ ክህልዎም፣ ቁጥዐ፣ ትብዓት ወይ ድፍረት፣ ስደት፣ ኤርትራ፣ ጀርመን፣ ጥበብ ወይ ፋሽን፣ ፍቕሪ ዝብላ ኣለዋ። ቁሩብተይ ብዛዕባአን መረዳእታ ክንገብረሎም ንስድራና። እሺ፣ ሕራይ። እታ ቀዳመይቲ ቃል ቁጥዓ ትብል ምሽ? ሕጂ ኣብ ስደት እየ ዓብየ፣ ከም ዶክተር ጸጋይ፣ ኢንጂነር ጸጋይ ክገልጹ ዝጸንሑ፣ ብጣዕሚ ከኣ የቐንየለይ ይብሎም ንዕኦም። እቲ ግዜኦም ሒዞም እዚ ኩሉ ቃላት ብዛዕባ እዚኣ መጽሓፍ ክነግሩና ጸንሑ፣ ብጣዕሚ የመስግኖም። ቁጥዓ፣ ሕጂ ኣነ እዚኣ ቃል ብሕርቃን እየ ዝፈልጣ። ሓድሽ ቃል ተማሂረ ማለት እዩ። ሕርቃን ከኣኒ ካብ ትምህርቲ ጀሚርካ ስጋዕ ስራሕ ትኣቱ፣ ሶኒ ስጋዕ ዓርቢ ብዙሕ እየ ዝሓርቕ ነይረ። እቲ መንነትካ ኣይትፈልጥን። ስለ ካበይ ክትመጽእ ክብሉኻ ከለዉ ካብ ኤሪትራ እየ ዝብል ነይረ። እዚ ቅድሚ 91 ማለት እዩ። እቲ መልሲ ከኣኒ ኤሪትራ ደኣ እንታይ እያ? ኤሪትራስ ኣበይ እያ? ይመጽእ እቲ ሕቶ። ሕጂ ኤሪትራ ኣብ ኖርት ኢስት ኣፍሪካ፣ ኣብ ማፕ ሪኦም ከኣኒ ኤሪትራ ትበሃል የላን፣ ምሽ? ሕጂ እስኺ እሞ ከምዚ ዝረኣየና ዘሎ ኢትዮጵያዊት ኢኺ ይበሃል። ሕጂ ሕርቃን ይመጽእ። ሕርቃን ከኣ ናበይ ክሰዶ፣ ናበይ ክድርብዮ ይሓስብ። ሕጂ ሶኒ ስጋዕ ዓርቢ በቃ ብሕርቃን ትጸፋፍዕ፣ ትቋየቕ፣ ተብል። ቀዳም ትመጽእ። ሕጂ ቀዳም ክዓቢ ከለኹ ኣብ ሃኖቨር ቀያሕቲ ዕምባባ ንኸይድ ነርና። ቀያሕቲ ዕምባባ ባህሊ ልምድን ሰውራዊ ትምህርቲ። ሕጂ እሱ እንታይ ንዓይ ይኾነኒ፣ ከምዚ ሓይሊ ይረክብ። ሓጎስ፣ ሓይሊ፣ ፓወር፣ ከማይ ሰትየ ነቲኣ ትመጽእ ዘላ ሰሙን ተጽግበኒ። ግን ድሕሪ ቀዳም ከኣ ሰንበት ኣላ። ሕጂ ሰንበት ከኣ ከመይ ገይረ እየ ካብቲ ካለንዳ ከልግሳ? ስለ ሰንበት ከብዲ ቅርጸት እያ ነይራ ንዓይ። ንጽብሒታ ሶኒ እያ። ሕጂ ከምኡ ኢልካ ዓመት ትሕልፍ። ኩላህና ከኣ ንወርሒ 8 ንጽበ። ወርሒ 8 ከኣ ፌስቲቫል ቦሎኛ። ሕጂ ኣብኣ ሰሙን ካብ ሶኒ ኣትሒዝካ ስጋዕ ሰንበት ከም ድሌትካ ባህልኻ ትነብሮ፣ ህዝብኻ ንዓኻ ዝመስል ሰብ ትረክብ። ሕጂ ሓጎስ ኣብኡ ሒዝካ ትምለስ። እቲ ሕርቃን ሕጂ ንዓይ ምስ ዓበኹ ከምዚ መሳርያ ገይረዮ። ሕርቃን ፓወር እዩ። ሕጂ እቲ ናይ ውሽጥኻስ ናብ ደገ ክተውፅኦ ብክሪኤቲቪቲ ማለት ይምልሶ ነይረ። ድፍረት and ስደት ብሓንሳብ ድፍረት። ክንገብር። ድፍረት ከዓኒ ናተይ ስሎጋን፣ ብዘይ ድፍረት ዓወት የለን። ያ፣ ብዘይ ድፍረት ቪዥን ክህልወካ ኣይክእልን እዩ። እቲ ሽቶኻ ክትወቅዖ ኣይትኽእልን ኢኻ። ሕጂ ኣነ ካብ ሓደ ነገር ደይገበርክዎ፣ ከይደፈርኩ ደይገበርክዎ ዝጠዓስሲ፣ ዘለኣለመይ ክጠዓስ ሕማቕ ኣይፈትዎን እየ። ሕጂ ደፊረ ሓደ ነገር ፈቲነ እንድሕር ተጣዒሰ ግን ይመሃር ኣለኹ። ሕጂ ኔክስት ታይም ኣይገብራን እየ፣ የጸግዓ። ሕጂ ምኽኡ ድፍረትሲ ንዓይ ከኣ ዝመስለኒ ህዝቢ ኤሪትራ ደፋራት እዮም፣ ጀጋኑ እዮም። ሕጂ ድፍረትሲ ከምዚ ናትና ባህሊ እዩ ኮይኑ ዝስምዓኒ። ብኸምኣ ድፍረት ኣብኣ ኣሳፊረያ ማለት እዩ። ስደት ጥዑም ኣይኮነን፣ ግን ከኣ ኣብቲ ስደት፣ ምስቲ ስደትሲ ከምዚ ንየሕዋተይ ስድራ ቤት ገዲፍናዮም ከድና። ሕጂ ኤርትራ ከኣ ኣብ ውግእ ነይራ። ንሕና ከኣ ኣብ ስደት ከለና ግን ውግእ የለን ምሽ? ኩሉ ግዜ ሕማቕ ይስምዓኒ። ኣነ ኣብዚ ጽቡቕ ኣለኹ፣ ከም ድሌተይ ይመሃር፣ ከም ድሌተይ ብዘይ ሽግር፣ ብዘይ እቲ ካልእ ሽግር ደሓን እዩ ኣጸጊዐዮ። ግንሲ ኩሉ ግዜ ሕማቕ ስምዒት፣ ከመይ ገይረስ ንዓደይ ከበርክት ይኽእል፣ ከመይ ገይረ ክመልስ ይኽእል እቲ ንዓይ ዕድል ዝረኸብኩ። ሕጂ ምስኡ ስደት ተታሒዘ፣ ከምዚ ዓመት ዓመት መወዳእታ ዓመት ዊንተር ታይም ክመጽእ ከሎ፣ እዚ ቅድሚ ክሪስማስ ምስ ቀያሕቲ ዕምባባ ኮይና፣ ስድራ ቤትና ኮይና፣ ኩላህና መቸስ ኣብ ጽርግያ ከድና ጫሕጫሕ ንብል። ሕጂ ጫሕጫሕ ገሊኦም ኣብ ስደት ዝዓበኹም ትዝክሩዋ ትኾኑ፣ ሰልዲ ንልምን። ሕጂ ኣብኡ ከኣኒ ገሊኦም ይመጹኻ፣ ይጸርፉኻ፣ ጡፍ ይብሉልካ፣ ገለመለ። እሱ ኩሉ ስደት እዩ። ግን እቲኣ ቪዥን ከኣ ሓንቲ መዓልቲ ኣላ፣ እዚ ድሕሬና ገዲፍናዮ ኣብ ዓድና ከም ንምለስ። ያ፣ እዚ ከኣኒ ብሰንኪ ሳላ እቲኦም ጀጋኑ ዝሓለፉ፣ ዘለኣለማዊ ዝኽሪ ንስውኣትና። ብኸምኡ ኣብዚ ኣለኹ ሕጂ ኣብዚ ኣለና። እታ ናይ ስደት እውን ቁሩብተይ ጽንሕ ኢልና ክንምለሳ እንዲና። እተን ዝተረፋ ኤሪትራን ጀርመንን ኣለዋ፣ and ጥበብን ፍቕርን። እወ። እዚአን እውን ቀስ ኢልና ቁሩብተይ ከነስፍሐለን ኢና፣ ግን ኣብዚአን፣ ሜይቢ እዚአን ኩለን ሸውዓተ ነጥቢ ኣብቲ ካቨር ብምንታይ እየን ተጻሒፈን ዘለዋ ንምግላጽ እንድዩ። ሶ ጀርመን ክንኸይድ፣ ኤሪትራ ዳርጋ፣ ኤሪትራ ኣላ ኤሪትራ፣ ክንምለሳ ኢና። ኤሪትራ። ኤሪትራ፣ ኤሪትራ እያ። ስለዚ ኤሪትራ፣ መግለጺ ኤሪትራ። የድልየናን እዩ ንዕኡ። ጀርመን ከኣ፣ ጀርመን ናይ ግድን ስለ፣ ማለትሲ ጓል 8 ዓመት ኢና ኣብ ጀርመን ኣቲና። ጓል 8 ዓመት ከለኹ ስጋዕ ሕጂ ኣብኡ እየ ዘለኹ። እቲ ካልቸር ይኹን፣ ማለትሲ ናይ መዓልቲ ህይወተይ ኣብኡ። ሕጂ ጀርመን ብኸምኡ ኣብኡ ተጻሒፋ ኣላ። መዓት ናይ ጀርመን ተሕልፎ፣ እቲ ብድሆ ዝጓነፈካ፣ እቲ ትስዕሮ ገለመለ። ናይ ግድን ጀርመን ኣብታ መጽሓፍ መዓት ፔጅስ እያ ሒዛ ደላ። እቲ ጥበብ ከኣኒ ሕጂ ኣብ ስደት ጀርመን ኣተሓሒዘ ስነ ጥበብ ክነግረኩም ጸኒሐ። ቦሎኛ፣ ፌስቲቫል ቦሎኛ፣ ቀዳም ቀዳም ትምህርቲ ሰውራ፣ ቀያሕቲ ዕምባባ፣ ኣብኡ ባህልን ልምድን ኢና ንነብሮ ነርና። ሕጂ ብዘይ እቲ ስነ ጥበብ ከኣኒ ካብ ሜዳ መጺኡ ከም ካሴት ኮይኑ፣ ከም ቪድዮ ኮይኑ፣ እሱ እንተዘይህልውሲ ሓይሊ ኣይምስረኸብኩን። ኣነ ብናተይ ክዛረብ ምሽ። ሕጂ ስነ ጥበብ ሓይሊ እዩ፣ ፖለቲክ እዩ፣ ሶፍት ፓወር እዩ። ኤርትራ ከኣ መዓት ከምኡ ኣለዋ። ስነ ጥበበኛታት ዓበይቲ ክንደይ እሞ ክብል ኣለውና። ሕጂ እሶም ከኣኒ በቲአን ዝበልኩኺ ከም ካሴት ኮይነን ኩሉ ግዜ ምሳና ኣብቲ ህይወት ናይ ስደት ናይ መዓልታዊ መግብና እዩ ነይሩ። ብኸምኡ ስነ ጥበብ ኣገዳሲ እዩ ኣብቲ ናተይ ህይወት። መወዳእታ ኸኣ ፍቕሪ። ፍቕሪ። ኣነ ኣብ ፍቕሪ እየ ዝኣምን። ሕጂ ፍቕሪ ናይ ሃገረይ፣ ፍቕሪ ናይ ስድራ ቤተይ፣ ፍቕሪ ናይቲ ኩሉ ዝገብሮ ነገራትሲ ከኣ ፍቕሪ ኣብ ነብሰይ ኣብኡ እየ ዝኣምን። ሕጂ ፍቕሪ መፍትሕ ናይ ኩሉ እዩ። ሽግር ንሓለካ ብፍቕሪ ኢኻ ትፈትሖ ትኽእል። ኣብ ነብስኻ ፍቕሪ እንድሕር ኣለካ ከኣኒ ሕማም ይጽጋዕ ባዕሉ። እቲ ህይወት መዓልታዊ ብድሆ እያ ኣብ መገድኻ ትስንወልካ ምሽ? ብፍቕሪ ኩሉ ሶልቭ ትኽእሎ። ፍቕሪ ኣብ ነብስኻ እንድሕር ኣለካ ከኣኒ እስኪ ዓልዓል ንሕበይ ብፍቕሪ መሊእኻ ንሕርቃን፣ ንኽፍኣት፣ ንጽልኣትሲ ስፍራ ኣይረክብን እዩ እቲ ፍቕሪ። ብኸምኡ ፍቕሪ ኣብ መወዳእታ ኣጽሒፈያ ስለ መልሲ ናይ ኩሉ ፍቕሪ እያ። Thank you. ተሓሲበያ ዝነበርኩ ሕጂ ናይ ብዛዕባ ስደት ንእሽተይ እንደ ደልየ ነይረ፣ ግን ሓንቲ ዘኪረ። ሜዳ ኣቲኺ ነይርኪ። 86፣ 87። ንድሕሪት ንመለስ ናብ ሜዳ። እወ፣ ከምዚ ዝበልኩኺ፣ ኣብ ቀያሕቲ ዕምባባ ነይርና። ሕጂ ብ87 ካብ ምሉእ ጀርመን ቀያሕቲ ዕምባባ ተኣኪብና፣ 30 ንኸውን መንእሰያት፣ ዝነኣሸ ወዲ 13 ዓመት እዩ ነይሩ። ዓበይቲ ከኣ ነይሮም፣ ስድራ ቤት ምሳና ዝኸዱ። ሕጂ ንሽዱሽተ ሸውዓተ ሰሙን ዝኸውን ናብ ሜዳ ከድና። ብፖርት ሱዳን ጌርና፣ በረፍ፣ ስዋኪን፣ ወዲ ድራር ኣብ መገዲ ረኺቡኒ። "እስኺ ዲኺ ሓንቲ ካብቲኦም ሜዳ መጽያ ዝነበረትሲ በጊዕ ተሓሪዳ ዝበኸኺ?" ኢሉኒ። ሕጂ ናይ ዌልካሚንግ ሲ በጊዕ ሓሪዶምና። ቅድሚ እቲ በጊዕ ምሕራዶም ግን ሰለስተ መዓልቲ ምሳና ጸኒሓ። ሕጂ ፈቲናያ፣ ሽም ኣውጺናላ። ሽማ ትዝክርያ ዲኺ? ራህዋ ድያ ገለ እያ ሽማ ነይራ። ሕጂ ክንምሳሕ ተጸዊዕና፣ ኩላህና ብሓንሳብ ንደልያ ነቲ ኣበጊዕ። ኣበይ ደኣ ኸይዳ? ሕጂ ዋእ፣ ኣብ መገዲ ከብድኹም ትኣቱ ኣላ ኢሎምና። ብብኽያት ብብኽያት ኮይኑ። ሕጂ ብቐዳማይ ምድርራር ብኸምኣ ዘኪሩኒ። እቲ ሓንቲ ከኣኒ መስሓቕ፣ ተጋደልቲ ንሪኦም ፍሽኽ ይብሉና። ሕጂ እቲ ስኖም ጻዕዳ። ንሓቶም ከመይ ጌርኩም ኢኹም ስንኹም ከምዚ ጻዕዳ ትገብርዎ? ሕጂ ሽሞም ኣይዝክሮምን እየ። ዋእ፣ ንኮ ንኮ ብፈሓም ኢና ስንና ንሓጽቦ ኢሎምና። ሕጂ ንኮ ንኮ ኣብኡ ተሰሪዕና ብፈሓም ንሓጽቦ ነርና ስንና። ወልዳ ንወድ በቃ ምኽሪ እውን ወሲድና ኣለና። ሎሚ ምሸት ብፈሓም ጌርና ክንሕጸብ ካብ ጽባሕ። ከምኣ ነይራ ሜዳ። ካብኡ ንላዕሊ ከኣኒ ሰሙን ሙሉእ ኣብ ዓራግ ከነሕልፎ ክኢልና፣ ማለት ዕድል ጌርና ንሰሙን ሙሉእ ኣብኡ በዓል ፍሒራ፣ ታንኪ፣ ጓል ኣንከረ፣ ግዜነሽ፣ ንኹሎም ኣብኡ ተራእናዮምሲ ኬድና ሰላም ክንብሎም፣ ሕጂ ነንሕድና ከኣኒ ድሕሪ ሕጂ ኢደይ ኣይሓጽባን እየ ተባሂልና። በቃ ምሳና እቲኦም ኩሎም ዓበይቲ ስታርስ ንዓና ኣብቲ ወጻኢ ኾና መዓልቲ መዓልታዊ ሓይሊ ዝህቡና ዝነበሩ ኣብኡ ሽዑ ብኣካል ክንረኽቦም ዓቢ ነገር እዩ ነይሩ። I'm sure ሕጂ ካብ ሜዳ ኣብቲ ዝቐነኽኖስ ሽዱሽተ ሸውዓተ ሰሙን ጌርክ ቀኒኽን ተመሊስኩም ንጀርመን። እቲ ስምዒታት ከመይ ኣሎ ኣብቲ ሰዓት እቲ? ብድሆታት ኣለውን? እንደገና ካብቲ ምስ ሰብካ ጸኒሕካ ናብ እቲ ስደት ክትምለስ ከቢድ እዩ። እንታይ ስምዒታት ኣሎ ሽዑ ምሳኺ? ከምዚኣ ትማሊ ኾን እዩ ዝስምዓኒ ስጋዕ ሎሚ። ክንምለስ ኣይደለናን፣ ግን ተመሊስና። ሕጂ እቲኦም ኩሎም ጀጋኑ ኣብኡ ረኺብና፣ ምሕዝነት ስጋዕ ሎሚ ከማን ምስ ሃይለ በርሀ ብጣዕሚ ተሓጒሰ ዝመጻኻ ኣብ ዓራግ እየ ረኺበዮ። ኣብ ዓራብ ተራኺብና ስጋዕ ሎሚ ብኢመይል ንጸሓሓፍ። ሕጂ ናይ 87 እየ ዝብል ዘለኹ። ክንደይ ዓመታት እዩ ኮይኑ? ግን ሽዓ ካብ ሜዳ ተመሊስና፣ ጓል 16 ዓመት እየ ነይረ፣ ትምህርቲ ክቕጽል ነይሩኒ። እቲ ነብስኻ ትጸልኦ። ከመይ ገይረሲ እቲ ናይ መዓልታዊ ናብራይ ክቕጽል፣ ነዚኦም ኩሎም ብድሕረይ ገዲፈ። ሕጂ ኣብ ሓሳብ ትኣቱ፣ እቲ ናይ መዓልታዊ ብድሆ ከኣኒ እንድዒ ከም ገለ መቸስ ነይሩ። ግን ዝያዳ ከኣ ሞራል ኮይን ሂቡካ፣ ምእንቶም ኢልካ ትምህርቲ ትኸይድ፣ ምእንቶም ኢልካ ንቕድሚት ትርኢ፣ እቲ ቪዥን እንታይ እየ ዝኸውን ምስ ዓበኹ። ሕጂ ንዓይ በቲኣ 87 ኣብ ሜዳ ዝተጋጠም ዝረኸብክዋ ስነ ጥበብ እንታይ ዓይነት ፓወር ከም ምዃኑ እሳ እያ ናብዚ ኣብጺሓትኒ ክብል ይኽእል እየ። ብድሆ፣ ብድሆ፣ ብድሆ። ንነባሪ ሰላም ዝቃለስ ገድሊ ክትጎብጡ ትብገሱ ብሓይሊ። ብድሆ፣ ብድሆ፣ ንዝመጽእ ወራር ቅልጽመይ እንሆ። ብድሆ፣ ብድሆ፣ ብድሆ። ንነባሪ ሰላም ዝቃለስ ገድሊ ክትጎብጡ ትብገሱ ብሓይሊ። ብድሆ፣ ብድሆ፣ ንዝመጽእ ወራር ቅልጽመይ እንሆ። የራግፎ ነፈርቲ ይኾምርዎ ኣጽዋር ይጓርቶ ሰራዊት ኣኻይ ናይ ላዕሊ ናይ ኣጋር የውሕዝዎ ኣማኸርቲ መራሕቲ ናይ ወራር ኣነ ኣይዕጸፍን ኣነ ኣይደነንን ፈጺመ ኣይንበርከኽን። ብድሆ፣ ብድሆ፣ ሓዴና መትከለይ መቓብር ሞት። ዝነስነሶ መሬተይ፣ ዝዓግቶ ስምታት ይከዓዎ ኣካላተይ፣ መርዛማት ዝኾኑ ጋዛ ይፈጸሙ ኣብ ልዕለይ። ብብዝሒ ፈሰስቲ ነገራት ኣነ ኸኣ ኣይዕጸፍን፣ ኣነ ኸኣ ኣይደንንን፣ ፈጺመ ኣይንበርከኽን። ብድሆ፣ ብድሆ፣ ሓዴና መትከለይ መቓብርን ሞትን። ታንክታት፣ ነፈርቲ ኲናት፣ መዳፍዓት፣ ኣኻይ ቢኤማት፣ ቡምባታት፣ ናፓልማት፣ ናፓልማት፣ ብሪምሪም ናይ ሰማይ ተፈንጫለ ሓዊ፣ መሬት መሬት ሚሳይላት፣ ኣጽዋራት ዘመናዊ፣ መካናይዝድ ኲናት፣ ሰነ ቀመማዊ፣ ኣይክወጾና ዓቕለይ ትሕዝቶ ገዳማዊ። ታንክታት፣ ነፈርቲ ኲናት፣ መዳፍዓት፣ ኣኻይ ቢኤማት፣ ቡምባታት፣ ናፓልማት፣ ናፓልማት፣ ብሪምሪም ናይ ሰማይ ተፈንጫለ ሓዊ፣ መሬት መሬት ሚሳይላት፣ ኣጽዋራት ዘመናዊ፣ መካናይዝድ ኲናት፣ ሰነ ቀመማዊ፣ ኣይክወጾና ዓቕለይ ትሕዝቶ ገዳማዊ። ብድሆ፣ ብድሆ፣ ብድሆ። ንነባሪ ሰላም ዝቃለስ ገድሊ፣ ክትወሩ ትብገሱ ብሓይሊ። ብድሆ፣ ብድሆ፣ ንዝመጽእ ወራር ቅርጽመይ እንሆ። ይተዓብለኹ ብትኪ ብናይ መዳፍዕ ዘራእቲ፣ ኣእዛነይ እውን ይጽመም። ሕጭጭ ብዝብላ ነፈርቲ መሬተይ ትተሓዛ፣ በጽዋር ንኣሽቱ ገዘፍቲ እሳተ ጎመራዊ፣ ዕርደይ ሓዊ ተፋቲ ንወራር ኣምከንቲ፣ ዝሕት ዘይብሉ ካብ ትኹእ ንዑ መትከሎም ንድሕሪት ስጉምቲ። ፋሽስታዊ ተግባር ኣድሓርሓሪ ውጥን ዘይሰብኣዊ ፍርዲ ንሓፋሽ ዝጭቁን ንህዝባዊ ሓይሊ ፈጺሙ ኣይልውጥን፣ ስጉሚ እውን ኣይከይድን፣ ተንቀስ ኢሉ ይብገስን ኣብ ኣባሃ ክዋስን፣ ኣብ መጨረሻ ምስ ውጽኢት ኣልቦ ሓቂ። ሓሳቡ ሕፍረት ተጎልቢቡ። ታንክታት ነፈርቲ ኲናት መዳፍዓት ኣኻይ ብኤማት ቦምባታት ናፓልማት ናፓልማት ብሪምሪም ናይ ሰማይ ተፈንጫለ ሓዊ መሬት መሬት ሚሳይላት ኣጽዋራት ዘመናዊ መካናይዝድ ኲናት ሰነ ቀመማዊ ኣይኽውጾን ንዓቕለይ ትሕዝቶ ገዳማዊ። ታንክታት ነፈርቲ ኲናት መዳፍዓት ኣኻይ ብኤማት ቦምባታት ናፓልማት ናፓልማት ብሪምሪም ናይ ሰማይ ተፈንጫለ ሓዊ መሬት መሬት ሚሳይላት ኣጽዋራት ዘመናዊ መካናይዝድ ኲናት ሰነ ቀመማዊ ኣይኽወጾን ንዓቕለይ ትሕዝቶ ገዳማዊ። ኣብዚ ሰዓት እዚ ቀንዲ ስራሕኪ ከም ክሪኤቲቭ ዳይሬክተር ናይ ኣርትስ ኤንድ ክራፍት ኣብ ሃምቡርግ ኣብ ሓደ ሚዝየም ኮይንኪ ትሰርሒ ኣለኺ። ሓደ ካልኣይቲ ነጋሲ ትብል ብራንድ ኦር ሌብል ኣላትኪ። እሱ ካብዚ ተኸዲናዮ ዘለና እዩ። ኣለዋና ኸዓ ኣሕዋትና ክኽደንኦ ከርእዩኹም እየን እተን ኣልባሳት ቁሩብተይ። ሳልሰይቲ ድማ m-bassy.org እዚኣ ተጻሒፋ ዘላ ኣላ። እሳ ኸዓ ፕላትፎርም ናይ ኣርትስ ኤንድ ክራፍት ኢልና ኣለና። ብዛዕባ እዚ ክንዕልል ቁሩብተይ። 4 ዓመት ፋሽን ተማሂረ። ናብ ፓሪስ ከይደ ናተይ ሌብል፣ yeah, I founded my label. ሕጂ 7 ዓመት ኣብ ፓሪስ ማለት ከም ፋሽን ዲዛይነር ሰሪሐ ምስ ናተይ ሌብል የካይዶ ነይረ። ሽዑ ናብ ሃምቡርግ ተመሊሰ፣ ምስ የሕዋተይ፣ መሓዙተይ ኤምባሲ ትበሃል ፕላትፎርም ከዓ ፋውንድ ጌርና። ሕጂ እሳ ንምንታይ ኢና ፋውንዲንግ ጌርናያ? እዚ ኩሉ ተጠቕላሊ ናይ ስነ ጥበብ፣ ግን ስነ ጥበብ ከዓኒ ከምዚ ዌስተርን ናቶም ኮይኖም ሒዞሞ። ሕጂ ኣብቲ ስጋዕ ሕጂ ስጋዕ ቅሩብ እዋን ጸለምቲ ስነ ጥበበኛዋን ዓበይቲ ሲ ኣክሰስ ናብ ሚዝየም ናብ ኤክሲቢሽን ሆልስ ኣይረኽቡን እዮም ነይሮም። ብኸምኡ ክጽበ ኣይፈቱን እየ ኣነ። እንዳ ሓደ ነገር ሚሲንግ ኮይኑ ባዕልኻ ክትገብሮ ኣለካ። ሕጂ እዚኣ ኤምባሲ ድሕሪ ናይ ፋሽን ናተይ ሌብል ምስ ቆይመዮ፣ እቲ ኤምባሲ ማለት ፋውንዲንግ ጌርናዮ። ሕጂ ኣብ ታሽዓይ ዓመቱ በጺሑ ኣሎ። በብዓይነቶም ስነ ጥበባን ስነ ኣርቲስት ካብ ሙሉእ ኣፍሪቃ ንዕድም፣ ካብ ዳያስፖራ፣ ከም ኣንጀሊክ ኪጆ ደራፊት መጺኣ ኣብቲ ኤምባሲ ትደርፍ፣ ኤክዚቢሽን ንገብር ናይ ዲዛይነር ካብ ሳውዝ ኣፍሪቃ። ሕጂ ከዓኒ ካብ ኤሪትራ ከማን ዓብዪ ቪዥን እዩ። ስለ ዕላማ ኩሉ ግዜ ናይ ኤሪትራ ከርኢ ኣብቲ ዝነብሮ ቦታ እሱ እዩ ናተይ ዕላማ። ኤሪትራ ከዓኒ is rich with art and culture, craftsmanship። ሕጂ እሱስ ፕላትፎርም ኤምባሲ ማለት ኣሎ። Yes, go ahead. እቲ ዕላል እንድዩ መቂሩ ሲ ዕድል ኣይሃብኩኹምን ሶሪ ክተጣቕዑና። ብድሕሪኺ መፂአን ኣለዋ። ኣልባሳት ናይ ነጋሲ ብራንድ ኦር ሌብል። ሶ ብዛዕባ ነጋሲ ከነዕልል። ነጋሲ ሌብል፣ ከምዚ ዝበልኩኺ ሕርቃን ብዙሕ ኣሎ ምሽ? ሕጂ እቲ ናይ ውሽጢ ሕርቃንካ ከዓኒ ንዓይ ከም ቱል ገይረ ኣብ ክሪኤቲቪቲ የውፅኦ ማለት እዩ። ሕጂ ኣብ ናይ ሓደ ፋሽን ሌብል ላፒዱስ ኣብ ፓሪስ ክሰርሕ ጀሚረ። ሕማቕ እዩ ነይሩ። ኤክስፕሎቲንግ እዮም ዝገብሩኻ ኩሉ ግዜ። ሕጂ ባዕልኹም ፍለጡ ኢለ ናተይ ባዕለይ ዘይገብር ኢለ ነጋሲ ሌብል ማለት ቆይመ ብ2004። ታንክ ዩ። ብ2004። ሕጂ ምስቲ ሌብል ከዓኒ ቅድሚ 3 ዓመት ኣብ ሚውዚየም ከም ሄድ ኩሬተር ማለት ኤግዚቢሽን ፕሮዲውስ ይገብር። ናይ ክዳን ማለት ፋሽን ኤንድ ቴክስታይል እዩ፣ ዋላ ካርፐት ኩሉ ተተሓሒዙ። ሕጂ እሱ ከዓኒ ናብ ሓድሽ ሓሳብ የምፅኣኒ፣ ናብ እቲ ታሪክ ናይ ትራዲሽን ክዳውንቲ ናይ ዓደይሲ እንታይ እዩ እቲ መበቆሊኡ? ንምንታይ እዩ እቲ እድያት ኣብቲ ታሕቲ? ንምንታይ እዩ እቲ ክሮስ ኣብዚ? ምስ ናይ ሪሊጅን ተታሕዘ ኣለዎ ድዩ? ወይ ከዓ እቲ ወርቅና ሕጂስ ናቱ እቲ መበቆሊኡስ እቲ ናቱ ታሪክ ክፈልጥ ይደሊ። ምስ ናይ ሙዚየም ስርሐይ ኣብ ከምኡ ሕጂ እንዳደፋእኹ ይኸድ ኣለኹ። ዋላ እቲ ቁኖ ኣልባሶሲ ኣልባሶ ጥልያን ይመስለኒ። ስለምንታይ ኣልባሶ ኣልባሶ ንብሎ? እንድሕር ዝፈልጥ ሰብ ኣሎሲ ክፈልጦ ምስ ደለኹ ብሓቂ ኣልባሶ ግልብጥ እቲ ሽማት እንታይ እዩ ተታሒዞ ዘሎ ምስኡ እቲ ታሪክሲ እንታይ እዩ? ሕጂ እቲ ናይ ሙዚየም ስራሐይ ናብኡ ይደፍኣኒ ኣሎ። ፋሽን በቲ ሓደ ወገን ኣይደንቲቲ እዩ፣ በቲ ሓደ ወገን ከዓ ናይ መዓልታዊ ታሪክ። ሕጂ ንኮ ተሲእና ገሊኦም ናይ ሓስቡ ገሊኦም ኣይሓስቡን ስቕ ኢሎም ይኽደኑ፣ ገሊኦም ከዓ ሓሲቦም ይኽደኑ። ሎምስ ከመይ ክኽደን ደሊ? እንታይ ዓይነት ሕብሪ ክገብር ዝደሊ? ብልጭ ድበለ ድዩ ዋላስ ጸሊም? ሕጂ ኣነ ኩሉ ግዜ ጸሊም እየ ዝኽደን። ስለ ንዓይ ጸሊም ከምዚ ሓይሊ እዩ። ሕጂ እሱ ናይ መዓልታዊ ታሪክና ኢና ንነግር ዘለና። እቲ ስምዒትና፣ እቲ ሓሳብና፣ እቲ ቀዳማይ ነገር ትሪኦ ኣብ ሓደ ሰብ እቲ ክዳን እዩ። ከይተዛረበ ከሎ፣ ከይጭናኻዮ ከለኻ ክዳን ኢኻ ትሪኦ። ሕጂ እንታይ ዓይነት ሰብ ከም ምዃኑ ትግጥሞ ትኽእል። ሕጂ ፋሽን ሕጂ ፋሽን ናይ መዓልታዊ ታሪክ ይኸውን፣ ኣይደንቲቲ ይኸውን፣ ኢንክሉሲቭ ኤክስክሉሲቭ ዝገብር ይኸውን ይኽእል። ከዓ ብዛዕባ ፓወር እዩ። Fashion can be political, is political and is power። ብሓፂሩ እዚ ናይ እንድዒ 3 4 ሰሙን ዝኸውን እቲ ፕሬዚደንት ናይ ዩክሬን ናብ ዋይት ሃውስ ከይዱ ስሕን ከብልዎ ከለዉ ንምንታይ ኢኻ ክራቫታ ዘይዓጠቕካ ኢሎም ኣብኣ ድህል ድህል ኣቢሎም ምሽ። ሕጂ ክራቫታ ምዕጣቕ is western ማየ እቲ ሕጂ ክራቫታ ዓጢቕካ ናብ ገለ ክትከይድ ክብረት ይብልዎ። ሕጂ እሱ ከዓኒ ስለ ክራቫታ ዝዓጠቕ ኣየኽበረን ነቲ ኣጋባብ ማለት እዩ። ሕጂ መዓልታዊ ታሪክ፣ ፓወር ኤንድ ኣይደንቲቲ። ክልተ ዓበይቲ ሕቶታት እየን ተሪፈን ሕጂ። ተካፍልና ትኽእል እቲ ኮንኪ፣ ዝመፅእ ዘሎ መደባት ከ ከመይ ይመስል ኣሎ? ምስ ስራሕ ዝተተሓዘ or personally ምስ ሃገር ዝተተሓዘ ናይ ብስራት መደብ ከመይ እዩ ዘሎ? ብመጀመርታ እቲ መፅሓፍ ክፅሕፎ ከለኹ፣ ከምዚ ኣቶ ዶክተር ፀጋይ ዝገለፆ ኣቦይ ወይ ኣደይ ክፅሕፎ እየ ዝትምነ ነይረ። እቲ ታሪክ ናይ ኣቦታትና፣ እቲ ታሪክ ናይ ስደት፣ ናይቲ ቃልሲ፣ እሱ ኩሉስ፣ ገና እቲ ታሪክ መዓት ታሪክ እዩ ዘሎ ኣብ ኤሪትራ። ኤሪትራውያን ስምዓት ታሪኽ እዮም ኣብ ነብሶም ተሰኪምና ዘለና። ሕጂ ኣነ ሓንቲ ካብ 7 ሚልዮን በጺሕና ንኸውን ኤሪትራውያን፣ ሓንቲ ካብ 7 ሚልዮን እያ እዚ ኣውቶባዮግራፊ ተጻሒፈ ዘላ። ግን ኣብ ፊክሽን ከይኣተና ኣውቶባዮግራፊ ኣብዚ ክንደይ ሰብ ኮፍ ኢሎም ኣለዉ። ሕጂ ናይ ኩላህና እቲ ኣውቶባዮግራፊ ክጸሓፍ ኣለዎ። እቶም ዓበይቲ ኣቦታትና ከይከዱ ከለዉ ናቶም ታሪኽ፣ ናቶም ድምጺ ብጽሑፍ ክንሰምዖ፣ ከነንብቦ፣ ነቲኦም መጻኢ ጀነሬሽንስ፣ ንደቅና፣ ደቂ ደቅና ክፈልጥዎ። ሕጂ መዓት ዘይተጸሓፈ ታሪኽ እዩ ዘሎ። እሱ ሕጂ ኣብኡ እንድዒ ብከም ገለ ገይረ ክሳተፍ ንሕ ዝኽእል ኮይነ፣ ተመክሮ ሸር ክገብሮ ንሕ ይኽእል ኮይነ፣ ዓቢ ድልየት ኣለና ኣብዚኣ። ምስ ናይ ሃገር ዝተተሓዘ ሓሳብ ድበልክኒ። እቲ ካልእ ከዓኒ ስራሕ፣ መዓልታዊ ስራሕ፣ ሕጂ ሶኒ ክምለስ እየ ኣብቲኣ መዓልታዊ ስራሐይ። ዓቢ ቪዥን ከኣ ኣብ ኤሪትራ መጽየ። እዚአን ክልተ ሰሙን እየን ነይረን። ክልተ ወርሒ፣ ሰለስተ፣ ኣርባዕተ፣ ሓሙሽተ እንድሕር ትቕበሉኒ ኮይንኩም እንዳፈተኹ ይመጽእ። ንቕበለኪ። ኣነ እየ፣ ሜቢ ኣንቶይ እውን ኢንጂነር ጸጋይ እውን ዶክተር ጸጋይ እውን ቁሩብ ተንኪፎማ ነይሮም፣ ግን ካብ ቃላትኪ ክንሰምዖ። ባዮግራፊ ናትኪ፣ ኣውቶባዮግራፊ ናትኪ ብስራት እውን ኢልኪ ምሰመኽያ ነይርኪ መጽሓፍኪ። ስለምንታይ ስፔሲፊክሊ ኣነ እየ ተባሂላ ዘላ? ከምቲ ኣንቶይ ቁሩብ ተጠቒሰያ ነይረ። እዚ ቅድሚ 91 ሕጂ መን እየ ኢኻ ትብል ነርካ። እቲኦም ሰብ፣ እቲኦም ሕብረተሰብ፣ ጻዕዳ ሕብረተሰብ ኣብ ጀርመን እንዳ ሓቲቶምኻ ካበይ ኢኻ? ኤሪትራ፣ ኤሪትራ የላን፣ ኢትዮጵያ ክብሉኻ ከለዉ፣ ሽዑ ናብቲኣ መዓልቲ ኢኻ ትጽበ ነርካ፣ ኣነ እየ ኤሪትራዊት ክትብል። ሕጂ ብዛዕባ ዜግነት እዩ። ኣነ እየ ኣደ፣ ኣነ እየ ሓፍቲ፣ ኣነ እየ ጓል፣ ኣነ እየ መሓዛ፣ ኣነ እየ ኤሪትራዊት። ሕጂ መዓት ነገር ኣላታ እቲኣ ኣነ እየ። ግን እቲ ኣነ እየ ምባለይሲ ብልዕሊ ኩሉ ናይቲኣ ዜጋ እያ። ዜጋ እዛ መሬት። Thank you። ማለተይ ዳርጋ መፋነዊት ክንዲያ ክትኸውን ሎም ምሸት። ኣንፎርቹነትሊ ጽባሕ ክትኸይድ እያ ብስራት ሓጺራትና እታ ግዜ። ዜጋኺ ኣንቲ መሬት። ዜጋኺ፣ ዜጋኺ፣ ዜጋኺ ኣንቲ መሬት፣ ቃንዛን ዋዛን ምሳኺ ሕልፊ ኣለዎ ብእውነት። ዋኺ ልበይ ደቢሰ፣ ንብዓት ዓይነይ ዘፊፉ፣ ኣስተሃሊለ ከበደ ሳላቶም ዝሓለፉ። ዜጋኺ፣ ዜጋኺ፣ ዜጋኺ ኣንቲ መሬት፣ ቃንዛን ዋዛን ምሳኺ ሕልፊ ኣለዎ ብእውነት። ጓሂ ልበይ ደቢሰ፣ ንብዓት ዓይነይ ዘፊፉ፣ ኣስተሃሊለ ክብል ሳላቶም ዝሓለፉ። ኩምራ ኣእላፍ ሓፃውን ካብ ናባኺ ኣብ ዝባነይ ዘኒቡ። ህያው ኮይኑ ክነብር ባንዴራኺ ኣብ ግርዓት ክግሎብሊቡ። ረኣይ እንዶ ህዝብኺ ዓጽሙን ደሙን ከስኪሱ። ምእንታ ኸሰለኺ ኣብ ዱር ገደል ገስጊሱ። እንታይ ሒዙ ክብለልኪ ሰጋ መጋ ሓንትን በኹርን ኮይንክዮ ዘይትትካ። ንስኽ እንዶይ ትሞትን ንኻልኢት ንቕረብኒ መዋእል ከስደድ ኣብ ዘይወዳእ መንገድ። ንስኽ እንዶይ ትሞትን ከስተንትኖ ብምረት ብርሃን ፀሓይ ቂሂሙ ምድረ ሰማይ ከጸልመት። ንስኽስ ንበርለይ ኣንቲ ሓቋፊ ስድራ ንዘለኣለም ወኣለም ስምኪ ይኹን ኤርትራ። ንስኽስ ንበርለይ ኣንቲ ሓቋፊ ስድራ ንዘለኣለም ወኣለም ስምኪ ይኹን ኤርትራ። ስታሊለ፣ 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 ኣብ ጉያ ክኽብል እየ ተሓምቢ ክብል ስታሊነ። ስታሊነ፣ ስታሊነ፣ ኣስታሊነ። ኣብ ዙርያኺ ክብል እየ ተሓምበለ ስታሊነ። ዜጋኺ፣ ዜጋኺ፣ ዜጋኺ ኣንቲ መሬት፣ ቃንዛን ዋዛን ምሳኺ ሕልፊ ኣለዎ ብእውነት። ጓሂ ልበይ ደቢሰ፣ ንብዓት ዓይነይ ዘፊፉ፣ ኣስታሊነ ክብል እየ ሳላቶም ዝሓለፉ። ሻላላላላላ። ኩምራን ኣላፍ ሓፃውን ካብ ናባኺ ኣብ ዝባነይ ዘኒቡ። ኮይኑ ክነብር ባንዴራኺ ኣብ ቅርዓትኪ ውለብሊቡ። ረኣይ እንዶ ህዝብኺ ኣብ ዶብ ገደል ገስጊሱ፣ ምእንታኺ ስምኺ ዓጽሙን ደሙን ቀስቂሱ። እንታይ ሒዙ ክብለኪ ሰጋ መጋ ሓንትን በኹርን ኮይንክዮ ዘይትትካእ። ንስኺ እንዶ ኣይትሞትን ንኻልኢት ንዕረፍቲ፣ ብመዋእልኪ ስደት ናብ ዘይውዳእ መንገዲ። ንስኺ እንዶ ኣይትሞትን ከስተንትኖ ብምረት፣ ብርሃን ጸሓይ ቂሂሙ ምድረ ሰማይ ክጸልመት። ንስኽስ ንበርለይ ኣቲ ሓቋፊት ስድራ፣ ንዘለኣለም ወኣለም ስምኪ ይኹን ኤርትራ። ንስኽስ ንበርለይ ኣንቲ ሓቋፊት ስድራ፣ ንዘለኣለም ወኣለም ስምኪ ይኹን ኤርትራ። ንስኽስ ንበርለይ ኣንቲ ሓቋፊት ስድራ፣ ንዘለኣለም ወኣለም ስምኪ ይኹን ኤርትራ። ንስኽስ ንበርለይ ኣንቲ ሓቋፊት ስድራ፣ ንዘለኣለም ወኣለም ስምኪ ይኹን ኤርትራ። ነዚ ናባኹም ክቐርብ ዘምሰየ ትሕዝቶ ኣስተማቒርኩሞ ክትኮኑ ተስፋ ኣሎና። ካብ ዘለኩም ግዜ ብምክፋል ኣብዚ ስነ ስርዓት መመረቕታ መጽሓፍ ምሳና ብምምሳይኩም ኣዚና ነመስግነኩም። የቐንየልና። ካብዚ ብምቕጻል ነዚ ስራሕ ኣብ ምውዳብ ንዝተሳተፍኩም ኣካላት ኩላትኩም ነመስግነኩም። የቐንየልና። ኣኻይ ናይ ላዕሊ ናይ ኣጋ የውሕዙ ኣማኸርቲ መራሕተናይ ወራር ኣነ ኣይዕጸፍን፣ ኣነ ኣይደነንን፣ ፈጺመ ኣይንበርከኽን። ብድሆ፣ ብድሆ፣ ሓዴና መትከለይ መቓብርን ሞትን።